ዕብይ ምስ በልኩ ኣብ ኣፍ ደገ ቤተ ክርስቲያን ረጊጸ ኣይፈልጥን። ኣነ ካብቲ ገዛና ግዲ ዘይብለይ እምበር፣ ገዛና ኣዝዩ ፍሉይ ፍቕሪ ቤተ ክርስቲያን እዩ ዘለዎም። ሕልፊ ካልእ ግን ኣደይ ጾም ይኹን ካልእ ኣይግድሸንን እዩ። ኩሉ ዝረኸብኩ ኣጠምጠም ዘብሎ ኣታ ቆልዓ። ምድራዊ ጥራሕ ካብ ትሓስብ ናይ ሰማይ ቤት ህይወትካ ዘይተጣጣሕ ክትብል ኣደይ። ተረባሪብና ኢና። ኣነ ግን ዝሰምዕ ኣይኮንኩን። ኣደኻ ኣርኪብኪ ኣብ ሰማይ እንታይ ከም ዘሎ ኣረጋጊጽኪ። ኣነ ናይ ዘለኽዎ ህይወት እዩ ዘገድሰኒ ቀጻሊ ካብ ዝምልሰላ እዩ። ግዳ ሓቂ ቆልዓ ከለኹ ይኸይድ ነይረ። እንዳ ዓበኹ ኣብ ዝመጻእኩሉ ግን መን ሓሲቡ እዩ? እቲ ግዜ ፍርዲ ምስ መጸ ሽዑ እንታይ ኢልካ ከም ትምልስ ክንርኢ ኢና። ጽዒራ ምስ ረብረተ ከምኡ ትብል። ኣደይ ብሃይማኖት ዋዛ የለን። እምነትካ ኣኽቢርካ ናይ ካልኦት እምነት እውን ኣኽብር እያ ትብል። ብጌጋ እኳ ናይ ካልኦት ሃይማኖት ክተነኣእሱ ከይትፍትኑ ዘምጽኣኩም ጌርኩም ኪዱ። ንሃይማኖትኩም ግን ኣብ ዋጋ ዕዳጋ ኣይተእቱ። ንምልእቲ ገዛና እያ ትብል። ግዳ ሓቂ ዋላ ደኣ ኣነ ኣብ እምነተይ ኣይገደስ ደኣ እምበር ንእምነተይ የሕሊፈ ዝህብ ሰብ እውን ኣይኮንኩን። ሓደ ግዜ ሓንቲ ኬፍ ዝሓበተትኒ ጓል ነይራ። ፍቕርኻ ክቕበል ተኾይነ እምነትካ ቀይር ምስ በለትኒ ነዴኺ ማይ ውረድላ ምባል እንዳፈተኻ ክንሰይ ዝገደፍኩላ መዓልቲ ብእምነተይ ከም ዘይዋዘ ሽዑ እዩ ተረዲእኒ። ኣታ ቆልዓ ሃፍትኻ እንጀራ ሰንኪታ ምስ ወደአት መኽፈልቲ ዝኸውን ናብ ቤተ ክርስቲያን ሒዝካ ምምጻእ ከይትርስዕ። ኣደያ ንጽባሒቱ ንቤተ ክርስቲያን ከምቲ ልሙድ መሬት ከይበርሐ ንምኻድ ክትድቅስ እንዳበለት ተዛረበት። እንታይ ንሳተን ዘይብጽሓ ገለመለ ኢለ ኣጉረምረምኩ። እንተኾነ ብጀካ ሓንቲ ሓፍተይ ተተሓሒዞም ስለ ዝኸዱ ክትሰምዓኒ ኣይኮነትን። ነዛ ሓንቲ መዓልቲ ምዃን ክትስእን ኢላ ውራይ ድቃሳ ዝገበረት። ንጽባሒቱ ባሕ ከይበለኒ ዳርጋ ክፍደስ ከባቢ ነቲ ዝተባሃልክዎ መልእኽቲ ሒዘ ናብ ቤተ ክርስቲያን ብምኻድ ዝበጽሓሉ ቦታ ንሰባት ሓቲተ ኣብጺሐ ክወጽእ ክብል ግና ኣይተኣምኑንን። ዓይነይሲ ካብ ሓንቲ ጓል ኣንስተይቲ ክኣሊ ኣይከኣልኩን። ኣየስተባህለትለይን። ሃማን ቀልባን ምስ ፈጣሪኣ እዩ ነይሩ። ናይ ብልባ እያ በቲ ስፒከር ሓሊፉ ዝመሓላለፍ ዝነበረ ቃለ እግዚኣብሄር ተመሲጣ ትሰምዕ ነይራ። ንኽንደይ ደቂቕ ደው ከም ዝበልኩ ሰዓት ርእየ እንተዘየረጋገጽኩ እኳ እንተኾነ ን5 ደቓይቕ ይኸውን እዩ ምበልኩ። ሃንደበት ገሊኣ ኣኒዱኒ። ውሽጠይ ኣብ ጥቕኣ ኬድካ ደው በል ደው በል እንዳበለ ሓወጸኒ። እንተኾነ ደው ኣይበልኩን። ትኽ ኢለ ካብቲ ቀጽሪ ቤተ ክርስቲያን ወጺኤ ንገዛ ተበጊሰ። ገለ ሰለስተ ስጉምቲ ምስ ሰጎምኩ ግና ተመለስ ተመለስ እንዳበለ ውሽጠይ መሊሱ ስለ ዝረበሸኒ ንድሕሪት ተመሊሰ ኣብ ጎና ኸይደ ደው በልኩ። ሓቂ ዘረባ ኣብ ቤተ ክርስቲያን ከም ዘለኹ ረሲዐየ። ደጋጊመ ብምጥማት ኣሕስየ ኣይከውን እዩ። ጸኒሓ ግና ቁልሕ ኢላ ድሕሪ ምጥማት፣ "ሓወይ፣ በቲ ምስቶም ኣወዳት ደው እንተትብል ኣይምሓሸን?" በለትኒ ብትሑት ድምጺ። "ዝሓይሽ እባ ምሳኺ ደው ምባል እዩ" እንዳበልኩ ምስ ነብሰይ ከባቢይ ምስ ጠመትኩ ሓቂ ኣነ ጥራሕ እየ ነይረ ወዲ። ከይፈተኹ ከም ብሓድሽ ንድሕሪት ተመሊሰ ኣብ ኣፍ ማዕጾ ኮይነ ክጽበያ ጀመርኩ። ኩሉ ተወዲኡ ሰባት በብሓደ ክወጹ፣ ኣነ ድማ ንዓ ኣብ ምምዕዳው ከለኹ፣ ኣደይ ብሓጎስ ፍንጭሕ ጭድድ እንዳበለት፣ "ኣብጺሕካዮ ክሳብ ሕጂ ኣለኻ ማለት እዩ?" ክትብል ኣብ ጥቃይ መጺኣ ተዛረበት። ድምጻ ስለ ዝኣትወኒ እምበር ኣይረኣኽዋን ነይረ። "እዚኣ መዓልቲ ፍልይቲ እያ" እንዳበለት ንፈጣሪኣ መመሊሳ ኣመስገነት። "እሞ ንዓናይ በል ተወዲኡ ሕጂ ካልእ ግዜ ትመጽእ" በለትኒ። ንመን ይጽበ ከም ዘለኹ ኣበይ እሞ ኢላቶ። "ደሓን ኣደ፣ ኪዲ ቁሩብ ክትጸንሒ መሲጡኒ ኣሎ፣ ዘይሎሚ መጽየ?" ኣብ ኣፍ ደገ ቤተ ክርስቲያን ኮይነ ክሕሱ ድሕር ኣይበልኩን። ለውጢ እንዳገረማ፣ "ይመልኣልካ በል፣ ኣሕዋትካ ከ ርኢኻዮም ዶ?" ገዲፋትኒ ክትከይድ እንዳተበገሰት ተዛረበት። ዓይነይ ርእይዎም ይኸውን። እንታይ እሞ ልቢ እንተዘይተሓዊሱ እንዳበልኩ ብውሽጠይ፣ በቲ ካልእ ካንሸሎ ወጺኦም ይኹኑ ምስ በልኩዋ፣ እታ ዝጽበያ ዘለኹ እውን በቲ ካልእ መዓጾ ወጺኣ እንተኾነት ከ ዝብል ሓሳብ ኣብ ቅድመይ ተቐጀለ። ለካ እንዶ ዳርጋ ሰባት ጸሪሮም ክንሶም እንዳበልኩ ከም ዝሓበኒ ምስ ኣደይ ንገዛ። ኣደይ ብታሕጓስ ጥራሕ ልዕሊ 100 ግዜ ይኸውን ኣብ መንገዲ መሪቓትኒ እያ። ካብታ መዓልቲ ንነው ኣይትኣምንን ትኹን እምበር፣ ንኣ ክረክብ ኢለ ዓመት ምሉእ ከየቋረጽኩ ምስ ኣደይ ይኹን በይነይ ኣብ ዝጠዓመኒ እዋን ተመላሊሰ እየ። እንተኾነ ጓል እንተበልካ ጓል ትመስክር ፈጺመ ክርኢ ኣይከኣልኩን። ምስላ ግና ኣብ ዝኽሪ ኣእምሮይ ብፍሉይ ተወቂሩ እዩ። ዳግማይ እንተዝፍጠር ከማን ካብ ሓንጎለይ ኣይምሃሰስክዎን። ግና እንታይ እሞ ይኣብስ ብኣካል ክረኽባ ኣይከኣልኩን። ሓደ ነገር ግና ወልፊ ኮይኑኒ ተረፈ። በቃ ምእንታኣ ኢለ ዝመላለሶ ዝነበርኩ ቤተክርስትያን መወዳእትኡስ ተመሲጠ ኣብኡ ተሪፈ። ናይ ኣደይ ጸሎት ክኸውን ይኽእል እዩ። ኣደይ ብጀካ ናተይ ናብ ቤተክርስትያን ክመላለስ ምጽዓር ካልእ ሕማም ኣይነበራን። ከምኣ ክኸውን ወትሩ ከም ዝመዓደትኒ እያ ነይራ። ወዲ ሰብ 1000 ግዜ ይሃፍትም ፍሉጥ ይኹን፣ ሃይማኖቱ ቀጥ ኣቢሉ ሒዙ ብመንገዲ ቃሉ እንተዘይተመላሊሱ ዋጋ የብሉን እያ ትብል። ሓቂ እያ። ኣብ ዝብል መደምደምታ ዋላ ደኣ ይደሓር እምበር በጺሐ። መቸም ሓደ ግዜ ንስደት ይኸደልኩም። ከይደ እውን ኣብ ቤተ ክርስቲያን ንመን እስከ ርእያ? እወ፣ ነታ ቅድሚ ዓመት ገለ ይኸውን ኣብ ኤርትራ ዝረኣኽዋ ጓል። እመኑ ኣይትእመኑ፣ ብህይወተይ ከም ሽዓ መዓልቲ ተሓጒሰ ኣይፈልጥን። ሓጎስ እንተበልኹም ከ ወሰን ደረት ዘይብሉ ሓጎስ እምበር፣ ንሓንቲ መዓልቲ ትኹን ካብ ዝኽረይ ሃሲሳ ኣይትፈልጥን ነይራ። ተደፊኤ ንኣምላኸይ ኣመስጊነ ቁልሕ እንተበልኩ ግና ጓል ከይዳ ነበረት። እዋእ እንዳበልኩ ክረኽባ ኣብየ ከ ዘይደለኹ ግና ኣይሰለጠንን። ሽታ ማይ ኮይና ደኣ ተረፈት። ከምቲ ዝተሓጎስክዎ ብጣዕሚ ኣስተማሲለ። መቸም ናይታ ቁሩብ ናብ ቤተ ክርስቲያን ዝተመላለስክዋ ጠቒማትኒ እንድያ። ዓቕልን ትዕግስትን ክገብር ከም ዘለኒ ምስ ነብሰይ ተረዳዲኤ ናብ ገዛይ። ብድሕሪ እስከ ኣበይ ረኺበያ ነዛ ጓል? ይገርም እኮ እዩ። ናይቲ ኣብ ትሕቲ ገዛይ ዘሎ ኮንዶሚንየም ድኳን ዘይትንካልእን ገዚኣ ጥውይ ክትብል ካርድ ሞባይል ክገዝእ ኣይንጋጮን። ቁመትና ማዕረ እዩ። ግንባርና ጽቡቕ ገይሩ ተሳዒሙ። ነደይ ኸኣ ክፈትዋ መዓት እንዲ እውይ ኣደይ መዓረይ እንዳበልኩ ንግንባረይ ኣብ ምሕሳይ ኣተኹ። ንሳ እውን ድሮ ማማየ እውይ በስመኣም እንዳበለት ነቲ ዘይትዶ ካልእ ፈንያቶ ደሃይ ግንባራ ትገብር ነበረት። ቋንቋ ኣደይ ስለ ዝሰማዕኩ ጥራሕ ዘይኮነስ ካልእ እውን ትኹን ደሃያ ክገብር ስለ ዝነበረኒ፣ ደሓን ዲኺ ዝሓፍተይ ኢለ ኣፈይ ክኸፍትን ቁልሕ ክትብለኒ ሓደ ኣይገርመኩምን። መሊሰ ነታ ዝደልያ ዝነበርኩ ጓል ረኺበያ። እንታይ እስከ ብሓይሊ ካብ ሕቕፈይ ክትወጽእ ክትቃለስ ከላይ ከም ዝሓቐፍክዋ ተረዲኡኒ። ግዲ ሓቂ ብግብረይ ሰንቢደ ሓፊረ። ንፋለጥ ዲና ምስ በለትኒ፣ ንፋለጥ ጥራሕ ንፋለጥን ፈረቓን ከኣ እምበር እንዳበልኩ ምስ ውሽጠይ ኩሉ ታሪክ ካብ መጀመርታ ክሳብ መወዳእታ እርይ ቁጽር ኣቢለ ነገርክዎም። ናይ ምልኻፍ ካልእ ሜላ ምዃኑ ድዩ ኢላ ይላገጽ ዘለኹ ስለ ዝመሰላ ክትኣምነኒ ተጸገመት። ናይ ልበይ ኢለ ደጋጊመ ምስ መሓልኩ ግና ንሳ እውን ተገረመት። እንታይ እስከ ጽቡቕ ነገሩ ኸኣ ንሳ ካልኣይ ደርቢ ኣነ ኸኣ ራብዓይ ኣብ ሓደ ኮንዶሚንየም ፕላሶ ንቕመጥ ኮይኑ ምጽናሕና እዩ። ካልእ ግዜ ብሰፊሑ ክነዕልል ተረዳዲእና ተፈላለና። ኮይኑ ብድሕሪኡ ዕላል መቀረ። እታ ኣነ ንኣኣ ዝረኣኩላ መዓልቲ ናይ መወዳእታ መዓልቲ እያ ነይራ። ካብታ መዓልቲ ንየው ንስደት ከይደያ ክሪኣ ዘይከኣልኩ እምበር፣ ገዛውታስ ካብ ገዛውትና ከማን ርሑቕ ኣይነበረን። ግና ናይ ህይወት ነገር ከምኡ እዩ። መኣስን ኣበይን እንታይ ከም ዘጋጥም ኣይፍለጥን እዩ ክበሃል ሓቂ እዩ። ሳልሳይ ርእሳ ኮይና እያ ትነብር። ኣነ ምስ ዘመደይ ካልኣይ ርእሰይ። ዘመደይ ኣየላለልን ኮይኑ እምበር ምስኣተን ጽቡቕ ቅርብ እዩ ጸኒሕዎ። ወዲ ገዛ ድማ እዩ። ኣነ እውን ወዲ ገዛ ክኸውን ግዜ ኣይወሰደለይን። እተን ኣዋልድ ጥዑማት እየን፣ ሕልፊ ኩለን ግና ንሳ። ቀስ ብቐስ ናይ ውሽጥና እንዳኣለልና ምስ መጻና ኣፍቃሪ ከም ዘይብላ ክርዳእ ከኣልኩ። ልበይ ልዕሊ ዓቐን እዩ ፈትይዋ። ዝያዳ እንዳተቐራረብክዋ ምስ መጻኹ እሞ ብኸመይ እሞ ክገልጸልኩም እየ፣ ልክዕ ዓቐነይ ንኣይ ኢላ ዝተፈጠረት እያ ትመስል። ክንዲ ዝኾነ እውን ግዜ ከጠፍእ ኣይመረጽኩን። ከም ዘፍቅራ ንቁም ነገር ከም ዝደልያ ሓበርክዋ። ክትሕዋ ከም ዘይደሊ ግዜ ንኽሕባ ብትሕትና ሓበረትኒ። ጥራሕ መወዳእትኡ ሓራይ በልኒ እምበር ንምንታይ ን50 ዓመት ዘይከውን ክሕበኪ እንዳበልኩ ብውሽጠይ ሓራይ በልኩ። መወዳእትኡ ድሕሪ 2-3 ወርሒ ይኸውን ግዲ ኣጽኒዓትኒ ወዲኣ ኮይና ንሕቶይ ተቐቢላ ተመርዕየ ይብለኩም። ብኸምዚ እዩ ኣነ ነዛ ምጭውቲ መናብርተይ ዝረኸብክዋ። ናትኩም ከ? ዘይፈጠረልኩም ድማ ተቕስነኩም ከምዚ ኸማይ ክትረኽቡ ብልቢ ይምነየልኩም። ግና ዝፈጠረኩም ኣምላኽ ኣይትረስዑ።